إزي دمت مدرخ إرتراويان مدام من إسياتي دم من إسيات سومناوي وترحموس ساعة شمون تمشت أب ساتلايت نايلسات 11670 ميجا هرتز أب polarization vertical زفنو مدبي مدام من إسيات أب قداي من إسيات زتوكوري نتي إرتراوي من إسيات زحالفو زلو كنتا زنز أبارغن ديمقراسياوي لوطي أب إرتران من الرقاقاتن وقدسات إرتراويان من إسيات زدالو مدبي إزي دمت مدرخ إرتراويان مدب من إسيات كمي كأنيهم كبرات تخاتلتي مدب من إسيات لومي 3 ميازيا كلتشعن 15 أبزي أجزي ملأ هزبي إرترا أو وصائن أوشتن أمرير حزن زركبلو جزي هزبنا أوشتي إرتراجن نتوم بأمائت قطروم زتقفو دقوم أحواتهم كحزن اللوم عدل يرخبن سلمنتاي سرعة هجدف نتي زقات أمي تراجدي حبيقو عيناتين يوم سلزبالهم أوصائي زركبو قدسات إرتراويان مستوم أوشت إزركبو مسارحتهم جن أحواتهم كذكرو نملأ هزبي إرترا صنعاتي هابكبلو تبقي سومالو كاب 29 ميازيا كساب 3 جنبوت نحزن معالتيلهم تصاوعت جيروم نهزبوم نهاجروم كدبوسو تلاعيلهم مالو علال مسؤوم دما دحري تصاوعت نهزبي إرترا كنقربلكم ينا إدي كموترو مدبنا كدمدملنا إيو سناي مكتتال صاوعيت معالت حزن كلكم اوشت إرتران أبسدتن زلكم إرتراويان دق هاجر كل خاتكم كم استخاتاتلكمو أبز حلفة حيدت معالتات بعلي 350 هتصاونتن عشلات من إسياتن زركبوهم إرتراويان أب بحر ميديترانيان أب تحلت مركب بمغزفتي هوتهم كسئنون كلو بتوساقي قطرهم برقز يترقاقز كالوت وين بوجل داعش وي ايسيس اب ليبيا بزسك حكا كتابنو زتقم ترشنومن تحريدومن አለው እዚ ሃገራዊ ትራጀዲ ወሪድና ከነበቅዕ ንግዳያትና ምንም ዓይነት መንግስታዊ ኮነ ሃይማኖታዊ ንሓዘን መዓልቲ ዘይምእዋጁ ነቲ መሪር ሓዘን ተወሳኺ ምረትን እህታን ወሲኹሉ ንረኽቦ ዜጋታት ናይ ሓንቲ ሃገር ግደፎ በኣማይት ይትረፍ ብዓሰርተታት እንክሞቱ መንግስታቶም ሃገራዊ ንሓዘን መዓልቲ ይእውጁ نسلا كبر هيوتهم سانو زيغاتات دما بانديرا لتقيلا نخسقال يغبرو اب هاجرنا غنا تنقز كله هلكت بزي قدس نسلا هاجراون حزباون كبر نايتهم هيوتهم سانو امايت زيغاتاتنا سغاب زحج ساعات منم توسدس غومتي يلبون بانديرا لتقابلنا كنسقللهم ولا كو عقمن تحصرنا نقداياتنا حبيرنا بصلوتن مهللان كن حزنلهم كنذكرومن سواتنا زسكومنا هاجراو غبوئن قديتان اللونا نزي كون مقبار كل إرتراوي كابربو 29 مياديا جميرو سقاب سنبت 3 قنبوت كلتشحن 15 عمة مهرت نحازن معالتات نخوخونا توسينو اللو نزي تصاوعيت غبوئن قبراون ملسن مهاب نعرب علت حدا قنبوت كلكم أمنتي مسلمنا أمسكي جامع نسنبت على 3 قنبوت دما كلهم أمنت كريستنا أبيت كريستيان دا مريم بمخاد
نزل تاريخاوي هاجراوي نحزن صاوعيت جبراوي نختجبروه بسم سماعات إرترا محتن تانا نقرب أبكال كتماتاتن عدتاتن إرترا تنبرو ون نزل قدوس علامان نختسعبوه لبوانا نم حلالف دبها قوم تسعي تخونيني سلازي قزمك إن الدار عمر نبعث سلازي قزمك من فرد عمر نبعث زي ድምፂ መድረኽ ኤርትራውያን መደብ መንእሰያት እዩ። كبرات تخاتلتي راديو مدرخ مدب منسات لما عنتي 3 منسات حزنا لكم قريبنا لنا سلام بأخي نجمر سراحكن مس نفسخن كتلالينا حرف جمريكا كنتم كالوتو برقص منساتي حيز قريب كده لخي أنا كن يعبي خبطاتهم سلزين أوروب كأرم تسيبلني مدب منسات تعدي ما بممسايكن بزح قرأتي سمعني أنا يمسكنكم مدب منسات كومون توم سيد له منسات كا شمي سلام كده نبهل بلندن UK إدغمت أبال من كسراس ناي دليت فتحي وأبتقاومو وأبسي opposition نبلو resistance أبو نوي حمتات كان human rights activist كنا تواسي له I think السيدة مسنني thank you سلامينا كبر أب حراين بار سمي كبر أب يمسكن بحال أو سياتل زقمت أول من كسقاس ناي دم بتقاوموا أو سياتل وني بخال درجان نقول كي نرأسي ناي human rights activist قط زي سوال كسي رأسي زجالسكو سمعتي دمان خجالس نتعزقون كل كسبة بعد ما درجان كمان إسي strictly ما نسي أكون كن نايما نسي لبلني العمل. Okay, يونس. حراي فيروزة يغني لي مجمريا نزع دلس نزع كنا بشمين بشم كل حزب إيرتران نريديو من نسي مسكنا يقرب شمي يونس حقوس بحال بقمات أيام دالاس تكساس سمين أمريكا. زلت حلو عبال سمرت من سيات إيرتران لوتي وEYC زحج زلهو ما فهم أبو برنايتا محبر كوينه ينتفاد له من أنت زبي من أنت هاجري من أنت مثل نايول كيون أنت أرد ديكتاتوري أو سرعات بإيرتران زلو كم أكتيفيست خوينه ينقص له مالتي غني لي قنيلنا يونس حجي نابتي حدش تبقسو متيو زلو وي جماميركم وزلهم قربنا او ملسيلكم كتنقرونا maybe بسلام كنجمر اوكي هراي أنا لي فيروس تي حدش تبقسو حدش كوا كبهالاي كألني كم حجون تاي دقاقي مستفلالي سبات تقبرئي سودما تقاوعيت نهاجراوي حزن بزي تقاقي منادر كبيت أسكحكحين عالم كله زسنبدن زهزنن هلقيت إرتراويان
ኣብ ማእከላይ ባሕሪ ከምኡውን ኣብቲ ዶባት ናይ ሊብያ ብናይ ኣይሲስ ቴሮሪስት ዝተጋጠመና ከቢድ ዝኾነ መቕተልቲ ማሕረድቲ ከምኡውን ትምጥሓል ናይ ብዙሓት መንእሰያት ኣብ ሓደ እዋን ንዕኡ ብዝተመልከተ ዋላ እኳ እቲ ግዜ ቁሩብ ከይዱ እንተሃለወ ካብ ሰሙን ሓሊፍዎ ኣሎ ግን ክሳብ ሕጂ ኣብ ውሽጢ ኤርትራ ናይ ሓዘን ይኹን ናይ ምፅንናዕ ቃላት ይኹን ናይ ሓዘን ፃውዒት ይኹን ካብ መንግስቲ ክግበር ኦፊሻል ዝኾነ ስለዘይረኣና እቲ ህዝቢ ድማ በብድሰምዖ በበይኑ ነናይ ውልቁ ودخونه ናይ ሓዘን ግዜ ጥራሕ ይገብር ስለዘሎ እዚ ነገር እዚ ከም ህዝቢ ከም ሕብረተሰቡን ክኸውን የብሉን ክግበር ደለዎ ነገር ኣሎ ንሕናስ ህዝቢ ኢና ሃገር ኢና ነዛ ሃገር እዚኣ ከዓ ሃገር ንኽትከውን ብዙሕ ዋጋ ዝተኸፈላ ሃገር እያ እሞ ከም ሃገር ከም ሓደ ህዝቢ ክብረትና እንሕልወሉ ክብረት ህዝብናን ክብረት ቤተሰብናን ክብረት ዓድናን ንርኢየሉ ነገራት ከም ዘድሊ ተዘራሪብና ብዙሕ እውን ሓሲብና ኣብቲ መወዳእታ ዝበፅሕናዮ ነገር እንተልዩ ሃገራዊ መዓልትታት ሓዘን ንኽንፅውዕ ኩሉ ኣብ ዳያስፖራ ወላ ኣብ ውሽጢ ሃገር ዘሎ ሰብ ከዓ ብሓባር ኣብ ሓንቲ እዋን ካብ ሎሚ ክሳዕ ሰንበት ዘሎ ግዜ ካብ ትማሊ ካብ ረቡዕ ክሳዕ ሰንበት ዘሎ ግዜ ሓቢርና ክንሓዝን ሓቢርና ነንሕድሕድና ክንፀናናዕ ሓቢርና ከዓኒ ናይ ሃገርናን ናይ ህዝብናን ኩነታት ንክንሓስብ እዩ እቲ ተበግሶ ጥቕልል ብዝበለ መንገዱ ምናልባት እቲ ኣብቲ ውሽጡ ደሎ እንታይ ክግበር እዩ ድብል ነገር ክብሪን ዮናስን ከስፍሕዎ ክእሉ ኾኑ ይቀኒልና ሰላም ኢና እሞ ወይ ናብ ክብሪ ወይ ናብ ዮናስ ክንሰግር እንታይ እዩ ዝግበር ዘሎ ኣብ ውሽጢ ሃገር ድኹን ወላ ኣብ ደገ ንምንታይ ኢኹም ዝተበግሶ እንታይ ክገብር ትደልዩ ኣለኹም ህዝቢ እስኪ ኣስፋሕ ኣቢልኩም ክትነግሩኒ ኦኬ ኣዛረብ እያ ቀፅል ክብራብ ብቅድሚ ናብቲ እቲ ብዝርዝር ናይቲ መደብ እንታይ ይኸውን እንታይ ክፍፀም ዮናስ ክገድፈሉ እሞ ቁርብ ኣብታ ንምንታይ ከም ሃገራዊ ንምንታይ ዘድሊ ዘሎ እቲ ሃገራዊ መዓልትታት ሓዘንሲ ንምንታይ ዘድሊ ዘሎ ብፍላይ ኣብ ኩነታት ብዝምልከት ንዝብል ቁርብ ነቲ ናይ ሰላም ዝጀመረቶ ሓሳብ ልኺ ከብለሉ ሓዘን ሓደ ሰብኣዊ መስርሒ ሰብ ምስ ሞተካ ክትሓዘን ንቡር ጥራይ ዘይኮነ ኣብቲ ኢሞሽናል ወይ ድማ ስምዒታዊ ጥዕና ዘድልዮ መስርሒ ስለዚ ሓዘን ዘይተገብረሉ ዘይተለቕሰሉ ሓዘን ዳርጋ ዘይተፈወሰ ሕማም ወይ ድማ ተዓፊኑ ዘሎ ቁስሊ እዩ ዝመስል ከም ህዝቢ እቶም ዝጠፍኡና ዘለው ቁፅርታት ኣይኮኑን ሰባት እዮም ስለዚ እቲ ሓዘን ሪሊ ማለት እዩ ኩውን እዩ ግን ከም ህዝቢ ኣይሓዘናና ኣይልቀስናን ኣይበኸና ስለዚ እሱ ዝገድፎ ኢሞሽናል ስቃይ ኣድረስድ ኣይኮነን ወይ ድማ ኣይተመለሰን ማለት እዩ በብወገና እንተ ደኣ ከይሓዘና ኸድና ኣብ ውሽጥና ስቃይ ክተርፍ እዩ ስለዚ ብዘይካቲ ኣጋጢሙ ዘሎ ዘስካሕ ስክሕ ፍፃመታት ትን ሞትን እዚ እንተ ደኣ ዘይተሓዚኑሉ እቲ ህዝቢ እዚ ህዝቢ እዚ ከም ህዝቢ ተኣኪቡ እንተ ደኣ ዘይተሓዚኑ እንድሕር ዘይሓዚኑ እቲ ጉዳይቲ ኣይተፈወሰን ማለት እዩ እሱ ዘምፅኦ ዓብይ ማሕበራዊ ሳዕቤን ድማ ኣለዎ ስለዚ እቲ ኢሞሽን ወይ እቲ ስምዒት ከም ሃገር ቨንትድ ኣውት ክኾን ኣሎ ወይ ድማ ክወፅእ ክኽእል ኣሎ ተቐዳማይ ዕላማ እሱ እዩ ተኻልኣይ ድማ ንቕዓት ሕዝቢ ንምልዕዓል እዩ ዓመት 350 360 400 እንዳበልና ንኸይድ ኣለና ዝሞቱ ህዝቢ ዝሞቱና ዘለው መናእሰይ ስቕኢሉ ውስጥኻል ግን ሓደ ሰብ ኮፍ ኢሉ ክሓስቦ ዘለዎ ነገር እንታይ እዩ እዚ ምውማት መዓስ እዩ ጠጠው ዝብል ከመይ ገይሩ እዩ ከጠጠው ዝብል ኢሉ ክሓስብ ኮፍ ኢሉ ከስተንትኖም ዝኽእል ኢና እዚ ኩነታት ብኡ መገዲ ድማ እቲ ማሕበራዊ ንቕሓት ወይ ድማ ህዝባዊ
نقحت كل عال خل مالتي awareness كل عال خل زي تدلي زلو أب عدي حزن كي حزنكو إذا awareness زم أنتي كي لعالي سلازم إحنا قاني كم ولك أسباب تكون ولا كم محبرات تأخي من أنا من تايو زي هاجر أو معلتات حزن أدلاين نتوخ تسامعنا لزلنا تقدماي نوشتنا نخبنا نسمعتنا ناتنا نايملو هاجرن موتي وقعوي مسرح سلازخونن كالاي دمان لبت حزبي نقحت حزب دما نمقعكو حي تعلامو እቲ ዝርዝር ናይቲ መደብ ግን ናብ ዮናስ ክለድፈሉ ተቀኒልና شقنيلنا كبرات حراي يقنيلي فيروز እንደገና ሕጁን ናብቲ ዝርዝር ናይቲ ትሕዝቶ ትኽብለ ግን ቅድሚኡ ሓንቲ ነገር ክብል ህይወት ወዲ ሰብ ክቡር እዩ ህይወት ንሕና ደቂ ሰባት ብምስሊ ኣምላኽ ዝተፈጠርና ህይወት ሒዝና ንንቀሳቀስ ተወሰነ ዕድመ ኣብዛ ምድር ነብር ሰባት ኢና ህይወት ብህይወቱ ድማ ህይወት ኤርትራዊ ከዓ ኣዝዩ ዝኸበረ እዩ ህይወት ኤርትራዊ ከም ህዝቢ ነዊሕ ዓመታት ኣቦታትና ኣያታትና ተቃሊሶም ነዛ ባንዴራ እዚኣ ነዛ ሃገር እዚኣ ክውን ንምግባር መስዋዕቲ ከፊሎም ዘምፁልና ሃገር እያ ስለዚ እዚ ኣብ ኤርትራ ዝተወለደ ዕሸል ሕጂ በቲ ኣቦታቱን ኣዴታቱን ዝኸፈልሉ ዋጋ ቀሲኑ ክነብር ምተገብኦ ኣይኮነን ከዓ ኣይኮነን ዝተፈላለዩ ኩነታት ኣብ ውሽጢ ዓዲ ደሪኽዎ ይወፅእ ኣሎ ካብ ሃገር ወፂኡ ኣብ ደገ ካብቲ ኣብ ውሽጢ ሃገር ዘሎ ኩነታት ዝኸፍእ ኩነታት የጋጥመሉ በቲ ትማሊ ከምዚ 50 ሞይቶም 100 ሞይቶም 300 ሞይቶም ኣሽሓት ኣብ በረኻታት ሲናይን ካልእ ምድረ በዳ ናውቲ ኣካላቶም ተሸይጡ ተሓሪዶም ከም ኤርትራውያን ከማን ነቲ ኣቦታቶም ዝኸፈልዎ ዋጋ ኣብ ግምት ዘይእተወ ከም ኤርትራውያን ዜግነቶም ከማን ኤርትራውያን ምዃኖም ኣብ ውሽጢ ዓዲ ክንገረሎም ከማን ኣይተኻእለን እዚ ተደጋጋሚ ወረኻብ ዝኸውን ነዊሕ ኣውፂርና ኣለና ማለት እዩ ህዝቢ ኤርትራ መዓልታዊ ኣብ ሓዘን ኣሎ እዚ ሕጂ ዝመውት ዘሎ መንእሰይ ከማን ነዛ ባንዴራ እዚኣ ንኽትህሉ ነዛ ባንዴራ እዚኣ ንኸይትድፈር ትማሊ ህይወቱ በጃ ዝሃበ ዝሰንከለ መንእሰይ እዩ ሎሚ ካብ ሃገር ዝወፅእ ዘሎ እዚ መንእሰይ እዚ ከምዚ ኢሉ ክመውት ከሎ ኣዴታቱን ኣቦታቱን ኣሕዋቱን እሞ ይትረፍ እቲ ህዝቢ ብምሉእ ተኣኪቡ ክሓዝነሉ ኣብ ግቡእ ጥራሕ ዘይኮነስ ልዕሊ ግቡእ ከማን እዩ ይግብኦን ፈረቓን እዛ ባንዴራ እዚኣ ንሓንቲ መዓልቲ ወይ ንፍርቂ መዓልቲ ኣብ ፍርቂ ክትወርድ ዘይኮነስ ነዋርሕ ከማን ኣብ ፍርቂ ክትወርድ ምተገባእ ከምዚ ክብሪ ኣብ ሓውና ዝበሎ ቁፅርታት ኣይኮኑን ዝሞቱና ዘለዉ ደቂ ሰባት እዮም ደቂ ሰባት ምእንቲ እዛ ባንዴራ እዚኣ ዝሞቱ ትማሊ ኣብ ዝሓለፈ ሳምንታት ማለት እየ ልዕሊ 300 ድሓር 700 መርከብ ኣብ ሜዲትራንያን ኣብዚ ባሕሪ ሜዲትራንያን ትሰግር ዝነበረት ሒላ ውሽጣ ዝነበሩ ቁፅሮም ኣብታ ካልአይቲ እኳ ብርግፅ ልዕሊ 350 ተባሂሉ ኤርትራውያን ሞይቶም ኣብ ሊብያ ብሰስካሕካሕ ኣገባብ ክሳዶም እንዳተቐንጠበ ብቪድዮ ተመልኪትና ኢትዮጵያውያንን ኤርትራውያንን ድማ ተባሂሉ እቲ ውሽጢ ዓዲ ዘሎ ስርዓት ከም ኤርትራውያኑን ኣያመንሎምን እቶም ኢትዮጵያውያን ኣብ መንጎኦም ብቁፅሪ ከምቲ ድሒርና ዝሰማዕናዮ እቶም ዝዋሓዱ እዮም ነይሮም እንተኾነ ግን እቲ ህዝቢ ሓዚኑ ተኣኪቡ በኺዩ ኣውያቱ ስምዒታቱ ብጎደና ወፂኡ ገሊጹ እቲ መንግስቲ ድማ 3 መዓልታት ናይ ሓዘን ኣዊጁ ባንዴራ ፍርቂ ገይሩ ሃገራዊ መዓልቲ ሓዘን ገይሩሎም ነቶም 20 ዝኾኑ ኢትዮጵያውያን ኢሉ ዝኣመነሎም ናልባቱን ካብኡ ዝዋሓዱ እዮም ክኾኑ ዝኽእሉ ንሕና በማኢት ሞይቶምና ከለዉ ኣይኮነን ባንዴራ ፍርቂ ክወርደሎም ስድራ ቤታት ብወግዒ ንኽርድኡ ከማን ዝሽቕረሉሉ ግዜ ይኮይኑ ስለዚ መንግስቲ ሓላፍነቱ ክገብር ዘይከኣለ መንግስቲ እኳ ክትብሎ ዘድፍር ኣይኮነን ስርዓት ሓላፍነቱ ክዋፃእ ስለ ዘይከኣለ ምናልባት ሞት ናይዞም መንእሰያትና ንዑ ሓጎሱ ክኸውን ይኽእል ይኸውን ኣይፈልጥን ግን ንሕና ኣብ ደገ ዘለና መንእሰያት ምስቶም ኣብ ውሽጢ ዓዲ ዘለው መንእሰያት ተዋሃሂድና እንቲ ህዝብና እቲ ሞቶም ይሕመና ይቆንዝወና ስለ ዝኾነ ክንሓዝነሎምን ክንበኸንሎምን ከዓ ግቡእ ስለ ዝኾነ በብተናፀል እንዳተሸቁረና ዘይኮናስ ብሓደ ሃገራዊ መዓልቲ ሓዘን ጌርና ክንሓዝን ስለ ዝግባአና እዚኣ መዓልቲ ሓዘን
بكل توهاد ملك أوزعن أبدأ نركب إرتراويان نزن كاب ميازي 29 سجاب جنبوت 3 دلوا معلت حزن إلنا سمينا لنا أوست انتاي زجبر تبدي دياسبورا ويبدأ جزء أمة حزبي ناي بحكي كله نتفتها تجبر له حزن وجلس له أبي باسيسات أبي تزقمت وخبابيش معنا ولا نحواتون صوتون نذكر له توم أوست عد زلوا دما كمت حبريتها أبو سددو نقلت حدا مسجد جامع عربي مالتي أم مسجد جامع كله تغتالي مسلمنا ولا توم كريستيانون تخد ولا حنتي بلو مني كيدوم بحنساب تأكيبهم كعلو توما بس مرازلو أم مسجد جامع قلت حدا توما كان ختماتاتن قطراتن زقمتو دما أبت خوابي أم زلو مساجد كيدوم تأكيبهم من تحواتهم أكيبهم إيد تتحيزهم حزنهم كقلتو نتي زتقودة ختصنانعو مورالك وهابو نتوم زي سمعوا مالتي تعوعيتنا نقرب علت 3 سنبت 3 جنبوت دما توما بس مراز ركبوا كله حزبي نيشتي عبي اديتات ابوتات اب اندا ماريام بتخريستيان تاكيبهم ጸሎትና በአምላኾም ከዕርጉ ነንሕድሕዶም ክጸናንዑ ክደጋገፉን ሓዘኖም ድማ ክገልጹ ስምዒታቶም ከውጹ እዩ እቲ መዓልቲ ሓዘን እተን ካልኦት ከተማታት ዘለዋ ቤተክርስትያናት ድማ ከምኡ ነቲ ህዝቢ ንሽዑ መዓልቲ እቲ ህዝቢ ናብተን ቤተክርስትያናት ክኸይድ እሞ ሰንበት ዕለት 3 ግንቦት ሕጁን ከምኡ ክጸናናዕ ጸሎቱ ክዕርግ ሞራል ክወሃብ ጻውዒት ነቕርብ እዚ ዝመስልት መደብ ዝጎደለን እንተሊኻ ኣሕዋት ያለው ይቀኒል Thank you ዮናስ ኣብ ደገ ዘሎ ህዝቢ ኣብ ደገ ዘሎ ኤርትራዊ ኸኒ እንታይ ክገብር ኤግዛክትሊ ማለት እየ እንታይ ክገብር እዩ ጻውዒት ተገይሩሉ ዘሎ ወይ እንታይ ይገብር ኣሎ Okay, ኣብዚኣ ዮናስ እኳ ኢሎ ነይሩ እዩ ግን ንኤምፋሲስ ኣካልኪ ማለት ኣስፍሕ ከብሎ ኣብ እቲ መዓልቲ እቲ መፀዋዕታ ትማሊ እዩ ወፂኡ ትማሊ ኣብ ዝወፀሉ እዋን ኣብ ሶሻል ሚድያ ብፍላይ ብጣዕሚ ብዘገርም ኩነታት ኩሉ ኤርትራዊ ብፍላይ ከዓ ኣብዚ ደንበ ተቃውሞ ንብሎ ኣብ መንጎቶም ደለይቲ ፍትሒ ብፅቡቅ ተቀቢልዎ ብዝገርም ምቅብባል ኣብ ሶሻል ሚድያ ከቃላሕ ምትሕብባሩ ክገልጽ ውዒሉ ኣምስዩ ሓዲሩ ትማሊውን ብጣዕሚ ፅቡቅ ይኸይድ ኣሎ እቲ ካምፔን ብዙሓት ሰባት ነቲ ስእሊ ነቲ ፖስተር ብምልጣፍ ንኣሕዋቶም ንፈተውቶም ነዝማዶም ብምልኣኽ ዳርጋ ኣብ ኩሉ ቦታ ስሳታ ፃውዒት ናይ ሃገራዊ ሓዘን ንሳ ኣርእስቲ ኮይና ደላ ብጣዕሚ ዘሐጉስ ነገር እዩ በዚ ኣጋጣሚ እዚ ነቶም ኩሎም ኣብ ሶሻል ሚድያ ኮይኖም ነዚ ነገር ዝገብሩ ዘለዉ ብፆት ኣሕዋት ምስጋናይን ኣድናቆተይን ክገልጽ ዝፈቱ ብሽም ኩላህና ማለት እዩ ንሕና ብጣዕሚ ገሪሙና እሱ ሓደ ናይቲ ካምፔን ክስታይ ክኸውን ከሎ ኣካል ክኸውን ከሎ ሎሚ እዩ እቲ ወግዓዊ መዓልቲ ሓዘን ተጀሚሩ ማለት እዩ ኦልሬዲ ዝተፈላለዩ ከተማታት እቲ እናታተን ናይ ሽምዓ ምብራህ ናይ ጸሎት ድዩ ናይ ምትእኽኻብ ፕሮግራማት ኩሉ ኣናውንስ ይገብሩ ኣለዋ ኣብ ዝተፈላለዩ ከተማታት ኣብ ዝመጽ ዘሎ ቀዳመ ሰንበት ካብ ዓርቢ ጀሚርካ ዘሎ ግዜያት ከም ዝኸውን ይነገረሉ ኣሎ ሕጂ እሱ ከዓ ንጽበዩ ለና እንደገና ያው ኣብ ሶሻል ሚድያ ዝኸይድ ዘሎ ነገር እዩ ኣብ ሬድዮታት ከምዚ ሕጂ ናይ መድረኽ መደብ መንእሰያት ካልኦት ሬድዮታትን ሬድዮ ኤረና ካብ ሰንበት ጀሚሮም ኣብ ዝተፈላለዩ ዘሎና ፕሮግራማት ኩሉ ክቃላሕ ቀኒዩሎ ተጀሚሩሎ እሱን ብጣዕሚ ኣገዳሲ ነገር እዩ እቲ ሓቢርና ነዚ ነገር ዝንገብሮ ምህላውና እዩ ዘርኢ ብኻልኣይ ደረጃ ያው ናብቲ ውሽጢ ሃገር ከምቲ ልሙድ ከምቲ ኩልሻዕ ንገብሮ ብሬድዮታትናን በቲ ዘሎ ውሱን ናይ ሶሻል ሚድያ መንገድታት እንተገበርና ኸማን እታ ኩልሻዕ ንጥቀመላ መንገድና ከዓ ቴሌፎናት ብምድዋል ስለዝኾነ ነዚ እውን ክንቅፅሎ ኢና ነዚ ኩልሻዕ እቶም ኣብ ዳያስፖራ ደለው ዘለና
ብነዋፅኦ ውፅኢት እዩ ዝኸይድ ስለዚ ነዚ ሓገዝ ወፈያ ይግበራሎ ድሮ ተጀሚሩሎ ኣዝዩ ዘሕጉስ ምትሕብባር ኣብኡ እውን ኣሎ ነዚ ክንቅፅሎ ኢና ኣብዘን ዝቕፅላ ክልተ መዓልትታት ክንወዳእ እቲ ወፈያታት ሽዑ ክንውድኦ ኢና ማለት እዩ እቲ ምድዋላት ከም ኣድላይነቱ ኣብቲ ዝድለየሉ መዓልቲ ግዜ ክንገብሮ ኢና እቲ ካሊእ ያው ናብቲ ከምቲ ዓንተ ወይ ድበልክዎ እዩ እቲ ናይ ምሕሳብ እቲ እዚ ነገር እዚ እንታይ ክግበር ኣለዎ ከመይ ክኸውን ኣለዎ ኣበይ ከም መወዳእቱ እዞም ዝጠፍኡና ደለው ከመይ ጌርና ኢና ነዚ ነገር ጠጠው ነብሎ ጥራሕ ከይኮነስ እቲ ከም ልሙድ ዝውሰድ ዘሎ ህልቂት ናይ ኤርትራውያን ልሙድ ቅቡል ንቡር ነገር ከም ዘይኮነ ኩሉ ሰብ ክርዳእ ክሓስብ ክዘራረብ ዲስካስ ክገብር ነዚ ኢና ኢንካሬጅ ንገብር ዘለና እዚ ከዓ ይኸውን ኣሎ እሱ ከዓ ብጣዕሚ ኣገዳሲ ነገር እዩ ምክንያቱ ከም ቅቡል ከም ልሙድ ከም ዘሎ ነገር በቃ ናይ ዘሎ 10 ወፁ ካብ 17 ሞቱ 3 ኣቱ ንዕኡ ከም ኖርማል ነገር ክንወስዶ የብልናን እዚ ብጣዕሚ ዘስካሕክሕ ብጣዕሚ ዝገርም ንዓለም ኩሉ ዘሰንበደ ነገር እዩ ምክንያቱ ኤርትራ ዝዋሓደ ህዝቢ ደለዋ ሃገር ክትከውን ኮላ ቁፅሪ ናይ ስደተኛታት ኤርትራውያን ግን ምስ ማዕረ ናይ በዓል ሶርያውያንን ናይ ካልኦትን ክወዳደር ክትሪኦ ኮለካ ዘፍርሕ ነገር እዩ እዚኣቶም ቶም ሰርቫይቭ ድገብሩ እዮም ቶም ነዚ ኩሉ ምድረ በዳን ሰሃራን በረኻን ባሕርን ሕጂ ከዓ ዝሓድሽ መፅኡ ዘሎ ናይ ቴሮሪስት ኣክቲቪቲ ነዚ ኩሉ ሓሊፎም ዝበፁ ዞም ኩሎም ሰባት ካብ ኮንስ ካብ ዓዲ ክንደይኦም ደኣ ተበጊሶም ኣብቲ ክታድሙ ተረኺብኩም ተባሂሎም ዝተኣሰሩ ኣለው ኣብቲ ሬፊጂ ካምፕስ ኣብኡ ዝፅበዩ ኣለው መዋፂኦም ዝፅበዩ ኣብ ኢትዮጵያ ይኹን ኣብ ሱዳን ስለዚ ነዚ ኩሉ ክትሪኦ ከለካስ እቲ ሞት ብሞቱ ትሞት ብጣዕሚ ዘፍርሕ ነገር ዘሰንብድ ንኩላና ከተሓሳስበና ዘለዎ ነገር እንከሎ ግን እቲ ህልቂት ወይ ድማ ትሎስ ኣብኡ ጥራሕ ኣይኮነን ትዝወፅእ ዘሎ ኩሉ ህዝቢ ንኤርትራ ሎስ እዩ ኣነ ብጣዕሚ ዝገርመኒ ብጣዕሚ ዘሕርቀኒ ኣባሃህላ ናይ ህግደፍ ኣሎ ንሱ ድማ ኤርትራዊ ኣብ ዘበለ ሃልዩ ንሃገሩ ይገለብሉ ኣነ ብጣዕሚ ዘሕርቀኒ ምክንያቱ ሓደ ሰብ ካብ ሃገሩ እንድሕር ወፅኡ ኩላና ከምቲ ኩላና ዝወፃናዮ ካብ ሃገርና እንድሕር ወፂና ስደተኛታት ኢና ስደተኛ ከዓኒ እቲ ንሃገሩ ከበርክቶ ድኽእሎ ነገር ብጣዕሚ ውሕድ ብጣዕሚ ምናልባት ንቤተሰቡ ከበርክት ይኽእል ይኸውን ብዝወሓደ መንገዱ ከዓ ንዓዱ ቁሩብ ነገር ክገብር ይኽእል ይኸውን ግን ናብራ ስደቱ እዩ ድገብር ስደተኛ እዩ ኩሉ ሻዕ ምክንያቱ እቲ ሓድሽ ድመፀካ ቻሌንጅ ካ ትገብር ስለዚ እዚ ስደት እዚ መወዳእታ ክህልዎ ኣለዎ ምክንያቱ ስደት ኩሉ ሻዕ ነታ ሃገርታት ዝስደደላ ዘለካ ሃገር ሎስ እዩ እቲ ዝኸፈአ ሎስ ከምዚ ናይ ሕጂ ንሪኦ ዘለና ብሞት بمقزفتي أنا موت كمان يبلوني مقزفتي إزي دق 18 عامد كسادهم بخرات حريتو خموتو خاخولو اندعي رئينا يدين فلت نقراب زعالة مشتسي توم ناي موداتا بخرا استحردو سبات اندعي أبي معسكم زخونة مبزحتنا بتاريخ نفلتو نقر كخوني خلي حجكن بعلى قال أبز بوتاز نبرة أبز عد زعبي أبز خمس نبرة مسايد نبرة النبلوم سبات كسادهم بخارة حردالو سو زعبي لوسني إرترا أزيم كموتونا خلو أبكن ديت واحدنا كن كاب إزولة تسدت بعلون لوسيو سدت درجة نتعدس موتنا يا إنا كلنا تبموت ناس موتيو سلازم إزت أو كبلالو خنياتو تهاجرت موتنا أدلة 5% نايت هزبي زبنا UNHCR بتاع وحد زخونة استميتي خلوهم دخل مخنياتو انتنا UNHCR دمزجب وحد سلا زخونة UNHCR بزود بنا UNHCR تصاب 5% نايت هزبي أبز حلفة وحدات عمتات وتيلو كم زيلو ندحر كتزيلو خمينا خنكون 5% وخاني كاب 10 تات كاب 10 شعات جميركا ساعة 10 4 هندر لو سبيدو تزدلو
لازم نزل نجارزي بتي أبدا أسبورا دلوز بي أبتي قداياتو أبتي بلانو أبتي زحسبلو نجاراتيو تميجرنا إن نزل نجارزي دونا بلو بزبل كحسب إن أنا أقدم دلنا أزخاي خونا لو أبتي discussion format ديو أبتي زحات صحفات ديو أبتي جبرزات نايمي تكزيات كله زي زربلو له حدا عبيت زخونة من قصاصاتي كبرالو أب نابجونيفا دخيد من قصاصات إذا كله بلاني كبرالو مو زي أتي أب دياسبورا تخون دلو اوكي حجي اب عامي ويقمي تو كلتشحن 13 ناب لامبادوزا ترائيو كم ذا عينت هلقيت شعون سرعات the same كم ذا عينت رياكشنينا كاورينا له كم زي سدتنياتات أفريقيا سدتنياتات الكا شم زي مهاب نتي زتأفق زولا إرتراوي ناي حزن معالتي كيهاب كا نتي فاميليز نتي هلقات كستاي كي قبر كمالتي so the same كأني درجة عمت كم عينة الرألوموني كم من تاي تبجيسيو نتهزبو كم ذا عينة نعقد دينا خنو بلو انتايو كابو قصيلكم كأني نتهزب خن تاخذ بلو تدولي بزقات أمي دوقو يزتأفق زولو أحواتهم يمزتأفق زولو أبوتاتهم يمزتأفق زولو موني انت تاخذ بلوهم تدوليو نهزبي إرترا مالتي وش زولو maybe بيوناس كنجمر راي يغني اللي فيروز يا تصبوا اللخي ابز حلف عمتات ولا بلامبادوسا كن محجونا بسينايون زموتو ولا امين somehow سب هيوت ود سب اندي زطفق زلو ناوت اكالاتو تطبيحو خموت كلو يموت يزلو اب سيناي اب بحر خموت كلو يموت يزلو تحريدو خموت كلو يموت تنفاس يا تحلف زل حنت تنفاس كلته تنفاس يبلون حد دسب بخمزي اختبليو تصنح خا بمايت بحنسب بحدا غزي خم تولدو بحدا غزي خطفو خلو نهزبي يسنبديو حجي ناي تسرعات اكايدا منالبات نتوما وشت عد زلون سمعونا سل زلو التسرعات كاب ناي دغ صقطات بزح فريح يفلطني كابو مواصو ناي سننيو بزتفلالي غدات اتا زعابيت فرحو بهزبو يزفرح هزب غيلعلو يزفرح منالبات نحنا حساب نعيشونا ابو عالم قلدي تقبر ز عالم قلدي يبلو يوم قال مله نو نحنا انتيلنا يطرح يدسنبت كندزي سبات كموتو خلو قلطيفو قال نفسه مواصو تخونو نغيزيو نتخونتات حزن حنت معالت مجمريا يسنبدك خلاي معالتي يسنبد قرب سالساي رابعاي حمشاي معالت اندابله مسكده قرب انداله مدوت لبخا اندا تدعا اسكا خا تخيد قال نغرات قال زعباتاتنا هيوت كاب غون خاص لزلو مالتي سلازي نغيزيو قلطيفو زدك سلو خونتات كفترالو حجي افريكاوያን ስደተኛታት ይሉ መዋጾ መስሎ ነገራት ግን ካብቲ ንሱ ዝሐሰበው በንጻሩ ኸይዱ ነቲ ህዝብ መሊሱ አነዲሮ ነቶም የዋሃት ምስኡ ዝዳናገጹ ዋዚ አፍሪካውያን እዮም ንኽብሉ ቁርብ መስሎ ሆን ነቲ ዝበዝሐ ክፋል ሕብረተሰብ ግን መሊሱ አነዲሮ እምበአር ኤርትራውያን እዮም ሬሳታቶም ድማ በዓዶም ክቅበራሉ በዓድ ቦታቶም ስለዚ ኣብ ዓዶም ይመለሱ bring them home ትብል ካምፔን بزوم أبدأ جزلو زلنا كلنا دليت فتح مستجمرت شعور تسنابيدو كيف توا أفريقيا سدتنيات تاتيلو زنبرة مجلسي زي وقعوا خبلو أوش تعد بزوج زي فلتو جناب دياسبورا لناي political consumption زي تقمو بتنايت أليان إمباسي أمباسادر جيرو مجلس وسيو دحرون أبلام بادو ساخيدو مستوم لعلو حلفتي نايت منجست نايت عدت أليان تزراريو نتي ጉዳይ ጊዜ ክወደልዩ ፈርከ ንሕና ካልኦ አሊና ኣለና ካልኦት ካ ክጥሕሉና ምዃኖም ይፈልጥ እዩ ካልእ ዝጎተና ነገር ከም ዘሎ ይፈልጥ እዩ ስለዚህ ታናይ ላምፓዱሳ ብኸምዋ ደቂስዋ ጊዜ በሊዓ ንሕናና ካልእ ዋኒና ኸይድና ንሶም ከሬሳኦም ኣይተመለሰ ኣብታ ዝገደፍዎም ሳንዱቅ ኣብተን መናድቕ ኣብኣ ተሸኪዖም ኣለዉ ድሕሪኡ ናበዮም ከይዶም ኣንፈቶም ኮማና ይፈልጥ ሕጁን ልክ እዞም ጉጅለ ዳዓሽ ነዞም إسران جلملن إسران شمونتن زخونو إثيوبياويان إيرتراويان مسحردوم قلطيفو ناب إثيوبياويان كتصقعون فتينو بغازيطو مغلصو تيو أينات نانيوم كبليز فتنزلو أجوهم أيتلعالو أبغغزاهم كفلو
እዚኦም ናሃና ኣይኮኑን እዩ ክብሎም ዝደሊ ነቲ ህዝቢ በርከ ህዝቢ እንተነዲሩ ትብጥቑ ዘሎ ህዝቢ እንተነዲሩ እታ ስዒባ ትመጽእ እንታይ ምዃና ኣጸቢቑ ኣርጊጹን ስለ ዝፈልጥ ስለዚ እዚ ስርዓት እዚ ኣብ ስልጣን ከጽንሖ ዝኽእል ዝኾነ ዓይነት ምኽንያታት እንዳተባለ ሓተ ንህዝቢ እንዳመቃቀለ ብውሽጢ ወረታት እንዳሰደደ ቀጻሊ ከምኡ ገይሩ ዝጻናሕ ዘሎ ሕጂ ንህዝቢ እንታይ ትብሎ መልእኽቲ ንዝበልክያ ነዚ ክነቕሓሉ ይግባእ ነዚ ስርዓት እዚ ናይ ምእላይ ሓላፍነት እቲ እንኮ ሓላፍነት ክወስድ ዝግብኦ ኣካል ንሕና እቶም ህዝቢ ኢና እቶም ህዝቢ ይኣክል ክንብል ካብዚ ንላዕሊ ዘይ ዘሎ ይመስለኒ ልዕሊ ኣሽሓት ምሟት ብሓንሳብ ልዕሊ 200 300 መዓልታዊ ኣብ ሓዘንን ኣብ ጭንቀትን ኣብ ፍርሕን ኣብ ሽቁረራን ኣብ ብኽያትን ንነብር ኣለና ብሰንኪ ሓደ ውልቀ መላኽን በጻብዕ ዝቁጸሩ ኣሳሰይቱ እዚኦም ውሑዳት ሰባት ንኸይነኣሊ ክንብል ንሕና ብሚልዮናት እንቁጸር ህዝቢ ኣብ ብኽያት ክንነብር ናይ ብሓቂ ግቡእ ኣይመስለኒ ስለዚ ሓንሳብ እንሓዋሩን ሆ ክንብል እታ ተፍርሖ ድምፂ ህዝቢ ስለ ዝኾነት ድምፅና ዓዋቢልና ሓንሳብ እንሓዋሩን ይኣኽለካ ውረድ ኢልና ክንወፅእ ክንዛረብ ምእንቲ ደቅና ምእንቲ መሰልና ምእንቲ ሃገርና ምእንቲ ዛ ባንዴራ ምእንቲቶም ነዛ ባንዴራ እዚኣ ኢሎም ዝሞቱ ኣዴታት ኣቦታትን ኣሕዋትን ሓንሳብ እንሓዋሩን እታ ተፍርሖ ብረት ሒዝናያ ንውፃእ እታ ብረት ድማ ድምፂ ህዝቢ እያ ስለዚ ኣጆኹም ኣጆና ነቶም ዝሞቱ ስድራ ቤት ጽንዓት ይሃብኩም እምበር ንኹላህና ጽንዓት ይሃብኩም ዘድልየና ኩላህና ኢና ሓዚና ኩላህና እውን ኣብ ገዛና ኣትቲ እትሞት ግን እዚ ሓወይ ዝወድሓትን ይትብለሉ ይኮነ ንኹላህና ሓዋትና እዮም ተቐዚፎም ዘለዎሞ ጽንዓት ይሃብኩም ኣጆኹም ሓንሳብ እንሓዋሩን ስርዓትን እዚ ስርዓት እንተኣሊናያ ግን ብኽያትናን ሓዘናን መወዳእታ ክህልዎ እዩ ኢለ ጥራሕ መልእኽተይ ዘመሓላልፍ ይቐኒየለይ ፌሩስ እንደገና ቴንክ ዩ ዮናስ ክብረኣብ ውስኸላ ኣለካ እዚኣ هو قرب كوس قلا ناتي ملأختي نفس وكف أب هاجرهون أوز أنزله والكسبي طب كم يرتراو مالتي يرتراو والكسب لك كماين تخوين كل سب تصفى قبر كل يرتراوي أبز حزن زي كله حدا خبتخ محتاج أزدلي حزن حزن كف بلمو حزن ألكس እቶም ዝሞቱ ዘለው ቁጥርታት ስታቲስቲክስ ጥራይ ኣይኮኑን ሰባት እዮም ዝሓለፈ ቀዳመ ሰንበት ናይ ሓደ ዓርክና ሰበይቱ ሓፍታን ወዲ 5 ዓመት ቆልዓን ኣብ ባሕሪ ጥሒሎም ማወረ ሰሚዕና ስለዚ እዞም ሰባት እዚኦም ሪል ሰባት እዮም ስለዚ ኮፍ በልሞ ሕዘን ኣልቅስ ብኸ እቲ ውሽጥኻ ዘሎ ስምዒት ይውፃእ ሕደጎ እሱ ጥዕና ክበካ እዩ እዚ ንውልቀ ሰብ يكون هاجر كم كوربوريت زخون ملقتي تقدمي تقالاي ملقتي أتصنع متصنع دمهاب توم أزيوم حزنوا توم بقربهم سدرابيتهم أبالات سدرابيتهم تقفوهم رخبهم حساسي لك رخبهم مش كون كابخت السوي بهلنا السوي خبرنا السوق أيو أسيرو حيزو نازله تقلي أب أملاك كاتقلي زيابير إذا نجر زخ فتحه ناب أملاك دم أقربه وهي خنا بزيابير أقربه ناب أملاك أما حبركم أتوم أبدأ جز الله أما حبركم أتكيدو بعلمن يوم تقول يوم زلوا توهيلهم يفتشوا أبيات كريستيانات كيدو متسنن عدله يبخيو خلايزي اتصال سايقن ملأختي حسابي كوف لمو حسب نزقو دايزسي إلا زكال بخمي مقديو ناتي أبركتو خنتايو حجي نايبو على الكستو نايزي أودب نايبو على كم بعال زبهالو بعال كستو زبهالو أبركتو انتايو أيكون انزو حتى تزلو ناتي أبركتو انتايو لك حسب حدا زدانا قرنا سنة حساب طلو حفاش زبهالي حفاش زبهال سبيلن حفاش زبهال أمري حفاش نسقيخ حدا تدمرو حدا يحفاش زخون سلازي استخاخ يتواسأك حفاش يتواسأنا اللو مالتي سلازي حساب مكفل انتايو تاريخه وحلافنتك انتاي مسل تقبريو إذا نقرز دوك بالدخل تايخ قبر زكال إلك حسب أبزور ياخب بزح opportunity سالو
ብዙሕ ክትገብሮ ትኽእል ነገር ኣሎ ከም ተሓውናይና ዝበሎ ተሓንቲ ትውንና ናትካ ዝኾነ ድምፂ ላትካ ድምፂ ድማ ተኣኪቡ ማዕበል ክኸውን ይኽእል እዩ ስለዚ ንኻልእ ኣይትፀበብ ናትካ ወይ ናትኪ ታሪኻዊ ሓላፍነትካ ውፃእ ኣብዚ እዋን እዚ ኢለ ክድምድሞ ፈቱ ይቐኒየለይ ቴንክ ዩ ክብራ ሰላም ክብሪ ሓወይ ኩሉ ኢሉ ዮኒ ኸማን ግን ሓንቲ ነገር ክውስኻ ወል ኣብታ ናይ ክብሪ ኣብ ከስምረላ ዝደለኽዋ ነገር ኣላ ንሳ ድማ እቲ ናይ ውልቂ ሓላፍነትና ክንዝንግዕ የብልናን ሰባት ኣለው ኣዴታት ኣለዋ ውሉደን ልሞትወን ድሕሪ ውሉድ ካሲ እንታይ እዩ ክንሓትት ይግባአና ኣብ ምንታይ እዮም ዞም ቆልዑት ከምዚ ድኾኑ ደለዎም ካሊእ ከመን እዩ ቀፂሉ ከመን እዩ ክኸደኒ ክብላ ክኽእል ኣለዎ ንዚ ምዝኾነሉ ከዓኒ ፍታሕ ከተናዲ ሓንቲ ስለ ደቃ ፍትሒ ክደሊ ክትብገስ ኮላ ህዝቢ ከዓ ክስዕባ ክእል እዩ ፍታሕ ክደሊ ሓደ ቦ ስለ ደቁ ኢሉ ክብገስ ኮሎ ህዝቢ ከዓ ክስዕቦ ክተሓባበሮ ክጣበቐሉ ምስኡ ጠጠው ክብል ክኽእል ኣለዎ ግን ውልቃዊ ሓላፍነት ኣለና ኩላህና ስለ ደቅና ስለ ንኣሽቱ ኣሕዋትና ስለ ዓበይቲ ኣሕዋትና ስለ እቶም ናብራ መሪርዎም ምኽኣል ሲኢኖም ድወፁ ዘለው ነዚኣቶም ሲ ንሕና ኣነ ብውልቀይ ዘይተጣበቕ ኩሎም መን እዩ ክጣበቐሎም ናብ ካሊእ ሰብ ክርኢ የብለይን ኣነ ክገብሮ እንድሕር ዘይደልየ ወይ ኣነ ክገብሮ እንድሕር ዘይክኢለ ካሊእ ሰብ ክገብሮ ክፅበይ የብለይን ስለዚ እዚ እቲ ናይ ውልቃዊ ሓላፍነትና ክንርኢ ክንጥምት ክንገብሮ ከዓ ክንክእል ኣለና ኢለ ይኣምን ናይ ሃይማኖት መራሕቲ ሓላፍነቶም ክፈልጡ ኣለዎም ነቲ ህዝቢ ክመርሕዎም በረ በቶም ነቲ ህዝቢ ዘሳቂዎ ደለው ብኣታቶም ተገዚኦም ወይ ድማ ፈሪሖምዎም ክነብሩ የብሎም ምክንያቱ እቲ ሓላፍነቶም ልዕሊ እቲ ኣብቲ ምድሪ ደሎ ስልጣን ሒዙ ደሎ ልዕሊኡ እዩ ካብ ላዕሊ ካብ መንፈሳዊ ሓላፍነት እዩ ደለዎም ስለዚ ነዚ ነገር እዚ ሓላፍነቶም ክፈልጡቶም ዓበይቲ ዓዲ ድበሃሉ እውን ዓብይ ክትከውን ኮለኻስ ክብረትካ ሓላፍነትካ ምፍላጥ እዩ ስለዚ እዚ ካብ እዞም መንእሰያት ጠፍኡ ደለው ሲ ሓላፍነትና እዮም ከም ህዝቢ እቶም ዓበይቲ ዓዲ ድበሃሉ ሰባት ስለዞም መንእሰያት እዚኣቶም ቅድሚ ካብ ኣምላኾም ካብ ሕቶ ዝሕተትሉ ማለት ብሓላፍነት ክንሕተት ኢና ኩላህና ኣብ መወዳእታ ሂወትና ማለት እዩ ግን ቅድሚ ናብኡ ኣካውንታብሊቲ ናብ እግዚኣብሔር ወይ ናብ ፈጣሪ ቅድሚ መሃብና ኣብዚ ዓለም ኮለና ሓላፍነትና ክንገብር ኣለና ስለዚ ነቶም ዓበይቲ ዓዲ ነቶም ምሁራት ነቶም ከስምዑ ድኽእሉ ሰባት ምሕፅንታ ክቐርብ ይፈቱ መን ክገብሮ እዩ ንሕና እንተዘይጌርና ንስኻትኩም እንተዘይጌርኩም ኢልና መን ክገብረልና እዩ ዝብል ብፍላይ ከኣቶም ኣብ ውሽጢ ሃገር ደለው ነዚ ምሕፅንታ ክቐርብ ይፈቱ ካብኡ ብዝተረፈ ደጊመ ኣብ መወዳእታ ስለቶም ብሓንሳብ ጠጠው ኢሎም ስለ ህዝቦም ሓዘን ስለ ህዝቦም ስቅያት ዝዛረቡ ዝሰርሑ ዝፅዕሩ ደለው ንኩሎም መቃልስተይ ምስጋናይን ከምኡውን ዘለኒ ኣኽብሮት ክገልፅ ይፈቱ የቀኒለይ ፌሩስ ይቀኒልና ሰላም ዮናስ ክብረኣብ ግዜኹም ሂብኩም ምሳና መምፃእኩም ሎም ምሸት ንህዝቢ ኤርትራ ፅንዓተ ሃብኩም ህዝቢ ኤርትራ ሃየተለዓል ደቀ ይበል ኣሕዋተ ይበል ጎረቤተ ይበል መሓዛ ይበል ዓርከ ይበል በዚኣ ክንሳነበተኩም ይቀኒልና ፃውዒት መዓልቲ ሓዘን ንኩልኹም ኣብ ውሽጢ ኤርትራን ኣብ ስደትን ዘለኹም ኤርትራውያን ደቂ ሃገር ኩልኻትኩም ከም ዝተኸታተልኩሞ ኣብ ዝሓለፈ ሒደት መዓልታት ልዕሊ 350 ህፃውንትን ዕሸላት መንእሰያትን ዝርከብዎም ኤርትራውያን ኣብ ባሕሪ ሜዲትራንያን ኣብ ጣሕለት መርከብ ብመቕዘፍቲ ህይወቶም ክስእኑ ከለዉ ብተወሳኺ ቁፅሮም ብርግፅ ዘይተረጋገፀ ካልኦት እውን ብጉጅለ ዳዕሽ ወይ አይሲስ ኣብ ሊብያ ብዘስካሕክሕ ክትኣምኖ ዘጸግም ተረሽኖምን ተሓሪዶምን ኣለዉ እዚ ሃገራዊ ትራጀዲ ወሪድና ከነብቅዕ ንግዳያትና ምንም ዓይነት መንግስታዊ ኮነ ሃይማኖታዊ ናይ ሓዘን መዓልቲ ዘይምእዋጁ ነቲ መሪር ሓዘን
ተወሳኺ ምረትን እህታን ወሲኹሉ ንረኽቦ ዜጋታት ናይ ሓንቲ ሃገር ግደፎ ብኣማኢት ይትረፍ ብዓሰርተታት እንክሞቱ መንግስታቶም ሃገራዊ ናይ ሓዘ መዓልቲ ይእውጁ ንስለ ክብሪ ህይወቶም ዝሰኣኑ ዜጋታት ድማ ባንዴራ ለጠቕ ኢላ ንኽትስቀል ይገብሩ ኣብ ሃገርና ግና ጠንቂ ዝኹሉ ህልቂት ብዘየገድስ ንስለ ሃገራውን ህዝባውን ክብሪ ናይቶም ህይወቶም ዝሰኣኑ ኣማኢት ዜጋታትና ስጋ ብዛሕጂ ሰዓት ምንም ዝተወስደ ስጉምቲ የልቦን ባንዴራ ለጠቕ ኣቢልና ክንሰቕለሎም ዋላ እኳ ዓቕምን ተሓፀረና ንግዳያትና ሓቢርና ብጸሎትን ምህለላን ክንሓዝነሎምን ክንዝክሮምን ስዋኣትና ዘሰኮምና ሃገራዊ ግቡእን ግዴታን ኣሎና ነዚ ክውን ንምግባር ኩሉ ኤርትራዊ ካብ ረቡዕ 29 ሚያዝያ ጀሚሩ ስጋብ ሰንበት 3 ጉንቦት 2015 ዓመተ ምህረት ናይ ሓዘን መዓልታት ንኽኾና ተወሲኑ ኣሎ ነዚ ጻውዒት ግቡእን ግብራውን መልሲ ንምሃብ ንዓርቢ ዕለት 1 ጉንቦት ኩልኹም ኣመንቲ ምስልምና ኣብ መስጊድ ጃምዕ ንሰንበት ዕለት 3 ጉንቦት ድማ ኩልኹም ኣመንቲ ክርስትና ኣብ ቤት ክርስቲያን እንዳ ማርያም ብምኻድ ነዚ ታሪኻዊ ሃገራዊ ናይ ሓዘን ጻውዒት ግብራዊ ንኽትገብርዎ ብስም ሰማዕታት ኤርትራ ምሕፅንታና ነቐርብ ኣብ ካልእ ከተማታትን ዓድታትን ኤርትራ እትነብሩ እውን ነዚ ቅዱስ ዕላማ ንኽትስዕብዎ ለበዋና ነመሓላልፍ دبحكوا متسأي تخونيني سلازي قزمك إن الدار عمر نبعث سلازي قزمك من فرد عمر نبعث I've been reflecting this weekend, and I know that there's been a
a couple of days, well, several days of national mourning for all the people that have died on the boat that capsized, and also the people who are beheaded. And it's sad to think that so many people with so many futures, that their futures have been snatched away from them. And today I'd just like to share with you guys a short poem that I read this week, and that I reflected upon when I was going about my day, and I just wanted to share this poem with you guys. Voice of the voiceless. I am the voice of the voiceless. Through me the dumb shall speak. To the world's deaf ear be made to hear the wrongs of the wordless weak. O shame on the mothers of mortals who do not stoop to teach the sorrow that lies in their dear dumb eyes, the sorrow that has no speech. From street, from cage, from kennel, from stable, and from zoo. The wall of my tortured kin proclaims the sin of the mighty against the frail. But I am my brother's keeper, and I shall fight their fight, and speak the word for beast and bird, till the world shall set things right. Whenever I sort of watch films these days, just any normal film, it always seems to be the small guy against the big guy, and the small guy finds many different challenges, trials, tribulations, but eventually, you know, the small guy wins, and the big guy, however big they are, they topple. And everyone loves the story of an underdog, for the underdog has so many dreams, so many aspirations, and eventually he manages to fulfill his dreams and aspirations. But the reality in the real world is, for the underdog, it is so hard to fulfill his dreams and aspirations. And for Eritrea, with a country full of people who are so full of hope and such idealistic people, and people who live freely or wish to live freely, it's just a tragedy to see so many of their lives just faltering and drifting away. And it's sort of heartbreaking to think that they're trying to escape their own country, their home country, to fulfill their dreams and aspirations, a country which is easily capable of allowing these dreams to grow and prosper. And as I was reflecting on that poem, it hit me that their home country does not facilitate for the ideals of their own people. And it's a short poem, but I think it encapsulates that thought that there is hope for people who are seemingly running out of hope. And I would just like for you to, with me, just think about that and to reflect upon that, and to almost hope for them. And it's a wonderful idea to think that maybe one day there will be a regime where they are allowed to grow and they are allowed to prosper. But now it is being strangled. Their hope is being suffocated. And I just want to remember my brothers and sisters who don't have the opportunities
that someone like me who lives in Britain does have. But yeah, thank you for listening. بتي قبل الحواتنا زقاطمه كبيدن مريرن حزن سمعنا كوا انتخونه فقد املاق كوينو زغبر سلازيل እግዚአብሔር ከምታ ዝወሰድካዮም ኣብ ጽላልካ ይዕቅቦም አሜን شلات من سي أمر زي قصرو عيركون كيدوم دحر نحاور أب سهرة ليبيا سينات روبلي أسر زي ترخوم أبي تخندلي يحتي تفيلكا هاي أغلقنا صحات يمنيرهم سدرا بيت كزانا زوللت مازن حدب واسينا بينا تريفا زرتي ما فنبانا سمبرات نايسيناي كي حوالي يبوسلي بلسو قديدو يبياترو بلي ناي كدامي حزن كي وصلنا غزة حربت لقي منا بحر لامبادوزا ناي كدامي حزن كي وصلنا غزة حربت لقي منا بحر لامبادوزا زي دمت مدرخ يرتراويان مدب من إسياتي
كبرات خاتاتلتي نايلومي مدبنا بززازيمنا لنا أبز متزولو سومون سقاب نراخب سناي كنا